እሺ ህልናና እንሰብስብ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ስድራ እግዚአብሔር ከመይ ቀኒሆም ከመይ ውዒልኩም አሜን። ስሙቱ ልዑልን ሓያልን እግዚአብሔር አምላክና በአና ቦቶም ዘይንረብሕ ባሮቱ ዝኸበረን ዝተመስገነን ይኹን። አቁራሪተ መዓት ሰአሊተ ምህረት ድንግል ወላዲት አምላክ ኪዳነ ምህረት እግዚአብሔር ከም ዘኸበራ መጠን ዝኸበረትን ዝተመስገነትን ትኹን። በረኸትናይ ኩሎም ቅዱሳኑ እግዚአብሔር አምላክ ይዓድለና። ከም ፍቓድ አምላክ መጽሓፍ ቅዱስና ከምዚ ይብል ምዕራፍ 16 ወንጌለ ማቴዎስ ካብ ፍቕዲ 13 ዘሎ ቃል ከምዚ ይብል ኢየሱስ ኣብ ሃገረ ቂሳርያ ናይ ፊልጶስ ምስ በጽሐ ሰባት ንወዲ ሰብ መን እዩ ይብልዎ ኢሉ ንደቂ መዛሙርቱ ሓተቶም። ንሳቶም ድማ ገሊኦም ዮሃንስ መጥምቅ፣ ገሊኦም ኤልያስ፣ ገሊኦም ኤርምያስ ወይ ድማ ሓደ ካብ ነቢያት እዩ ዝብሉ ኣለዉ በልዎ። ንስኻ ንስኻትኩም ከመን ትብሉኒ በሎም። ስሞን ጴጥሮስ ድማ ንስኻ ክርስቶስ ወዲ ህያው ኣምላኽ ኢኻ ኢሉ መለሰሉ። ኢየሱስ ድማ ስምዖን ወዲ ዮና እቲ ኣብ ሰማያት ዘሎ ኣቦይ ዳ እምበር ስጋን ደምን ኣይገለጸልካን እሞ ብፁዕ ኢኻ ኢሉ መለሰሉ። ኣነ ኸ ኣብለካ ኣለኹ ንስኻ ጴጥሮስ ኢኻ፣ ኣብ ልዕሊ እዚ ከውሒ እዚ ድማ ንቤተ ክርስቲያነይ ካሃንፃ እየ። ደጌታት ሲኦል ድማ ኣይክሕይልዋን እዮም። መርሆታት መንግሥተ ሰማያት ድማ ክህበካ እየ። ኣብ ምድሪ ዝኣሰርካዮ ኣብ ሰማይ እሱር ክኸውን እዩ፣ ኣብ ምድሪ ዝፈታሕካዮ ኣብ ሰማይ ፍቱሕ ክኸውን እዩ። ድሕሪ እዚ ንሱ ክርስቶስ ከም ዝኾነ ንሓደ እኳ ከይነግሩ ንደቂ መዛሙርቱ ኣጠንቀቖም ይብል። ስለ ቃሉ ዝኸበረን ዝተመስገነን ይኹን። ንኣብነት እቲ ክንወስዳት ዘለና ቃል እንታይ ድሕሪና ኣነ ካብለካ ኣለኹ ኢልዎ ፍቕዲ 18 ንስኻ ጴጥሮስ ኢኻ ኢልዎ ቤተ ክርስቲያነይ ድማ ኣብ ልዕሊ ዝኸውሒ እዚ ካሃንፃ እየ ይብሎ። ደጌታት ናይ ሲኦልካ ኣይከናውፅዋን እዮም። ስለ ቃሉ ብድጋሚ ዝኸበረን ዝተመስገነን ይኹን። ምናልባት ንባዕሉ ርእሱ ዝኸኣለ ታሪክ ስለ ዘለዎ ኣብቲ ድሓረይ ክንመፀ ኢና። ኣቐድማ ኣቢልና ግን ሎሚ ዓንቲ 21 ሰነን ህንፀተ ቤታን ቅዳሴ ቤታን ናይ ኣዴና ቅድስቲ ድንግል ማርያም ዝበዓለሉ ክብረ በዓል ስለ ዝኾነ ንእሽተይ ብዛዕባኡ ታሪክ ክንርኢ። ብድሕሪኡ እውን ከም ተወሳኺ ኣብዚ ታሪክ ከም ንሰማዓነ ሃዋርያ ቅዱስ ጴጥሮስ እውን ሎሚ ዓንቲ ስልጣን ዝረኸበሉ ወይ ከዓ ሽመት ዝረኸበሉ ዕለት እውን እዩ እንደገና ማለት እዩ። ከምኡውን ሃዋርያ ቅዱስ ቶማስ ተኣምራት ዝገበረሉ ዕለት እዩ። በረኸት ናይዞም ቅዱሳን እግዚኣብሔር ክዕድለና ቅዱስ ፍቓዱ ይኹን። በቲ ታሪክ ናይ ህንፀተ ቤታን ናይ ቅዳሴ ቤታን ናይ ወላዲት ኣምላክ እንተጀሚርና ግን ኩላትና ከም እንፈልጦ ኣዴና ቅድስቲ ድንግል ማርያም ኣብ 49 ዓመተ ምህረት 21 ጥሪ ዓረፈት ንብል። ድሕሪ ዕረፍታ ናይ ወላዲት ኣምላክ ሃዋርያት ከምቲ እንፈልጦ ነዚ ዓለም እዚኣ ብዕጫ ተኻፊሎም እንታይ ገብሩ ነይሮም? ኣብ መላእ ዓለም የስተምህሩ ኩሉ ኣምልኾተ ጣዖት ሒዙ ዝነበረ ድማ ናብ ኣምልኾተ እግዚኣብሔር ይመልሱ ነይሮም ማለት እዩ። ኣብዚ እዋን እዚ ሃዋርያ ቅዱስ ጳውሎስ ምስ ሃዋርያ ባርናባስ ኮይኖም እናስተምሃሩ ከለዉ ሓደ ነገር ኣጋጢሞም። እሱ ድማ እንታይ እዩ? ኣሕዛብ ኣሚኖም ድማ ብስም ጎይታ ተጠሚቖም ክርስቲያን ኮይኖም ማለት እዩ፣ ሰዓብቲ ጎይታ ኮይኖም። ካሓረይ ግን እዚኦም ኣሕዛብ ዝነበሩ ወይ ከዓ ጣዖታት ዘምልኹ ዝነበሩ ክጽልዩ ኢሎም ክሓስቡ ከለዉ ናበይ ክምለሱ ጀሚሮም? ንጎይታ ተቐቢሎም ተጠሚቖም ክንሶም ግን ንኽጽልዩ ናብ ቤተ ጣዖት ክምለሱ ጀሚሮም። ድሓር ካብ ቤተ ጣዖት ክወፁ ምስ ረኣዮም ሃዋርያ ቅዱስ ጳውሎስ ግን ይነቕፎም። ኣንቱም ኣሕዋትና ኢልዎም ተመሊስካ ተሓፂብካ ናብ ጨፈቃሲ ጽቡቕ ኣይኮነን። ተሓፂብካ ናብ እንታይ ማለት እዩ? ድሕሪና ድማ ንክርስቶስ ኣምላክ ተቐቢልካስ መሊስካ ናብ ኣምልኾተ ጣዖት ዳ እንታይ ኣምፅኦ ክብሎም እንከሎ ኣብ ሰዓት እዚ ግን ይሓትዎም እሞ ዳ ናበይ ከድና ጸሎት ንግበር፣ ናበይ ከድና ዳሞ እንታይ ጸሎት ንግበር። ምክንያቱ ኣብቲ ግዜቲ ኣይሁድ ኣለዉ። ኣይሁድ ኣበይ ከይዶም እዮም ጸሎት ዝገብሩ? ምኩራብ ኣለዎም። ኣብ ዝኾነ ስፍራ ቤት መቅደስ ኣብቲ ሽዑ ግዜ ኣበይ ኣብ እስራኤል። ኣይሁድ ግን ኣብ ዝኸድዎ ዓለም ግን እንታይ ገብሩ እዮም? ምኩራብ ሰሪሖም ናይ ጸሎት ስፍራ ድመሃሩሉ ሓቢሮም ዝጽልይሉ ስፍራ ግን ኩሉ ግዜ ይሰርሑ እዮም። ስለዚ እዚኦም ኣሕዛብ ድማ ኣይሁድ ሲ ምኩራብ ኣለዎም። ኣንሕና ግን የብልናን እሞ ኣበይ ከድና ዳ እሞ ክንጽልዳ ኣብቲ ናይ ቀደም ቤትና ከድና ኢና ጸሎት ንገብር እምበር ምስ በልዎ ኣይ እዚስ ዝግባእ ሕቶ እዩ እሞ
ኣነ ግን ዝምልሶ ስለ ዘይኮነ እዚ መልእኽቲ እዚ ናብ ሊቀ ሐዋርያት ክሰዶ ብምባል መልእኽቲ ሒዙ ናበይ ይኸይድ? ናብ ኢየሩሳሌም። ኣብ ኢየሩሳሌም ድማ ኸይዱ ንሐዋርያት ይነግር። መን ኢኹም ዝገብር ዘሎ? ሐዋርያ ቅዱስ ጳውሎስ ምስ ባርናባስ ማለት እዩ። ሕጂ ሐዋርያ ቅዱስ ጳውሎስ ረእይዎ ስልጣኑ ከም ሐዋርያት ክገብር ይከኣል። ወሓቁኹም ኣለኹም እስከ እዚኣ ከምዚኣ ጌርና ንህነፃ ክብሎ ምኽእል እዩ። ግን ኩሉ ግዜ ቤተክርስትያን ዝስራሕ ብፍቓድ ናይ መን? ናይ እግዚአብሔር ስለ ዝኾነ ግን ኣነ ይኮንኩን ድውሱን ኢሉ ናብ ሐዋርያት ናብቶም ዝለዓሉ ክኸይድ እንከሎ ንርኢ ማለት እዩ። ሐዋርያት ድማ ኣይ እዚያስ ቅዱስ ጴጥሮስ ክሰምዓ ይግባእ ብምባል ከዓ ንቅዱስ ጴጥሮስ ይነግርዎ። ቅዱስ ጴጥሮስ እውን ተቐቢሉ ሓራይ ንግበር ኣይኮነን ኢልዎም። እዚ ዳ ብፍቓድ ኣምላኽ እኳ ዝኸውን ስለዚ ኩሉ ኣብ ዓለም ዘሎ ክርስቲያን ሱባኤ ይእቶ ኢሉ። ስለዚ ሓደ ሱባኤ ኣተው ይብለና። ሓደ ሱባኤ ማለት ሓደ 7 መዓልቲ ማለት እዩ። ስለዚ ልክዕ 20 ሰነ ድማ እዚ ሱባኤ እንታይ ኮነ ተወደአ ይብል ማለት እዩ። ኣብዚ እዋን እዚ እምበኣረ ክብርን ምስጋናን ንዑ ይኹኖ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ብ52 ዓመተ ምህረት ኣብ ፊልጵስዮስ ቂሳርያ ዝተባሃለ ስፍራ ነቶም ብሂወት ዝነበሩ ንኹሎም ብኣካለ ስጋ ብደበና ጽዒኑ ኣምፂዎም ነቲኦም ኣብቲ ግዜ ዓሪፎም ዝነበሩ ሐዋርያትን ከይተረፈ ብኣጸደ ነፍሲ ኣምፂኡ ንሐዋርያ ቅዱስ ጴጥሮስ 3 ኣእማን እንታይ ገበሮ ይብል? ሃቦ ይብል ማለት እዩ። ቤተ ክርስቲያን ናዴና ቅድስት ድንግል ማርያም ድማ በዘን 3 ኣእማን እንታይ ኮነት ይብለና? ተሰርሐት ይብል ማለት እዩ። ህንፀተ ቤታ ምሽ ንብል ኣለና። ከማን ከመስግና ከሎ ሰላም እብል ለቤትክ ህንፃ ብ3 ኣእማን እያሃፃ ይብላ። እታ ብ3 ኣእማን ተሰርሐት ቤተ ክርስቲያን ክስንዓ እንታይ ይግባእ ይብላ? ምስጋና ይግባእ እናለ ከመስግን እንከሎ ልክዕ ብኪነ ጥበቡ ብተኣምራቱ ድማ እቲን ጎይታ ዝሃቦም 3 እምኒ እናተለቃቀባ ቤተ ክርስቲያን ናዴና ቅድስት ድንግል ማርያም ተሃኒፃ ንመጀመርታ እዋን ማለት እዩ። ሕጂ ቅድሚኡ ከም ዝበልናዮ ቤተ መቅደስ ቤተ ክርስቲያን ነይሩ ዶ ተልና ነይሩ። ኣብ ሓድስ ኪዳን ግን ንመጀመርታ እዋን ብስም ኣዴና ቅድስት ድንግል ማርያም ቤተ ክርስቲያን ዝተሰርሐት ኣብዚ ሰዓት እዚ ማለት እዩ። ብመን ተሰሪሐ እንተልና ኻኒ ብኢድ መን? ብኢድ ሐዋርያት ዋላ እንተኾነ ግን መን ይሂብዎም? ጎይታ ማለት እዩ። ኣቐዲምና እንታይ ክንብል ፀኒሕና ለዛቲ ቤት ሃነፃ ወልድ ወፈፀማ መንፈስ ቅዱስ። ስለዚ ጎይታ እዩ ሃኒፅዋ፣ ፈጻሚያ ድማ መንፈስ ቅዱስ እዩ ማለት እዩ። ብመን ብናይ መን ኢድ እንተልና ግን ብኢድ ሐዋርያት ማለት እዩ። እግዚአብሔር ኣምላክ ብኢድ ናይ መንገዲ ይሰርሕ ብኢድ ናይቶም ናቱ ልኡኻት ገይሩ ማለት እዩ። ስለዚ ብከምዚ ኣገባብ ቤተ ክርስቲያን ናይ ኣዴና ቅድስት ድንግል ማርያም ተሃኒፃ ጎይታ ድማ ይብሎም ንሐዋርያት በ4 ማዕዘን ዓለም ከድኩም ድማ ብስም ወላዲት እንታይ ግበሩ ኢልዎም? ቤተ ክርስቲያን ህነፁ። ስለዚ ድማ ኣብ መላእ ዓለም ተዳሪናዮ ብበዝሕ ቤተ ክርስቲያን ናይ መን ዘሎ ድሕሪና ናይ ኣዴና ቅድስት ድንግል ማርያም ማለት እዩ። እታ ናይ መጀመርታ ግን በዚ ዕለት እዚ 52 ዓመተ ምህረት ብ20 ሰነ ተሃኒፃ ማለት እዩ። ንፅባሓይቱ ድማ 21 ሰነ ድማ ጎይታ እንታይ ገበራ እዩ ዝብል? ቀደሳ። እግዚአብሔርስ ንቤቱ እንታይ ገበራ ይብል? ዓንቶ መዝሙር 46 ይንበብ ነይሩ። ቀደሳ ንቤቱ እንታይ ገበራ? ቀደሳ ይብል ማለት እዩ። ልክዕ ጎይታ ድማ ንሐዋርያ ቅዱስ ጴጥሮስ ተሓጋጋዛይ ካህን ገይሩ ንሊቀ ሰማዕታት ቅዱስ እስጢፋኖስ ቀዳሚ ሰማዕት ሊቀ ዲያቆናት ይቕሬታ ቀዳሚ ሰማዕት ቅዱስ እስጢፋኖስ ድማ ንዑኻ ከም ተራዳይ ዲያቆን ገይሩ ድማ ጎይታ ኸ ነዛ ቤት እዚኣ ቀደሳ ይብል። ቀዲሱ ድማ ቆሪቡ ንሐዋርያት እውን ኣቅረቦም ስርዓት ናይ ቤተ ክርስቲያን ድማ ኣስተማሃሮም ይብለና ማለት እዩ። ስለዚ በዚ ዕለት እዚ ኣብ ፊልጵስዮስ ናይ ቂሳርያ ኣብ ብርኽ ዝበለ ቦታ ጎይታ ናይ ኣዴና ቅድስት ድንግል ማርያም ቤተ ክርስቲያን እንታይ ዝገበረሉ ዝሃነፀሉ። ሕጂ እንተ ደኣ ዝተውዒልና ኩሉ ግዜ ቤተ ክርስቲያን ብፍላይ ኣብ ዓድና ኣብ ምንታይ ቦታ እያ ትስራሕ? ኣብ ብርኽ ዝበለ ቦታ እያ ትስራሕ። ስንክሳር እውን ክነገረና ከሎ ሎሚ ከምኡ ዝብል ኣብ ብርኽ ዝበለ ቦታ ወሲዱ ቤተ ክርስቲያን ናይ ኣዴና ቅድስት ድንግል ማርያም ተሃንፀት። ስለምንታይ ኣብ በሪኽ ቦታ ዝምረፅ? ሓደ ክልተ እስከበሉ መታን ክስማዕ ህዝቢ ፅቡቅ ገይሩ መታን ክሰምዕ ፅቡቅ ትርጓሜ። እሺ በሪኽ ዝኾነሉ ምክንያት እንታይ እንተልና ምስጢር ስለ ዘለዎ ሓደ በሪኽ ሕጂ ክንብል ከለና ጎልጎል ድሕሪና ሰጣሕ ምድሪ ሓቀይ በሪኽ ካብ ጎልጎል እንታይ ይኸውን? ይልዕል ማለት እዩ።
حجي بيت كريستيانا لعلت سماوت سفرة كم زخانات انتي مقبري مقلتي حجي دحر بيت كريستيان لعلت سفرة ويكا سماوت سفرة تخينا ناباز موزخ انتي مالتي لعلان ويكا ناباز موزخ لعلان سماوان تقبر بيت يعني مبال مالتي بيت يعني مبال كومون سلام انتي لعلنا يمرز انت رايلنا لك حجي خمسة حاونا زولا أبلع على زولن تحت زولن تاي قبري يقوى تاتصر حكا أبلع على زولن تحت زولن تاي قبري يقوى تاتصر عجي سب دما بيت كريستيان ماتي انت را خقلقل جمير وي دما بيت كريستيان كملالس انت را جميرو لعول يخون بسمياو فلتت يعب مالتي انت را اسو عابي دما حاري قدوس باولوس انت يدلو اتي منفساو سب سيدو حازواس كزيات اصلا تقماكم اتي منفساو سب نغلو يمرمر نسوغن بمانم اي مرمرن يبل استوعلكم اتمنفساو سب نغلو انت يقبر يمرمر نسوغن بمانم اي مرمرن يبلنا مالتي سلازي انت داني بسمياو فلتت العلان كنكون انت رينا نبي متي مالتي نبيت كريستيان كنمتي يقبعنا مالتي سلازي اللعل تسفرا اللعل تبلكا سفرا ايامو نمبال امنت يتسرح ابزل على بوتا تسرح مالتي كم زبلنا بسلسه امني ايو غويتا بيت كريستيان ولايت املاك سريحوا كمسغنا خلوسي سلام بالبيتك هنصا مسبله بسلاس امان ايهاصا مريم سبهت لصيون بانا قصا ايتعقم بحر صقاكي ويتوسن بهصا ولا امني زيت بلا اصا يبلا حجي انتي كبليو انتيلنا سلام تاي غبانتا استهانت بيتك مسبله بمنتاي تهاني صايلوها بسلسته امني مريم سبهت لصيون بانا قصا يبلا ودنگل مريم نسخكو ابصيون انتي خيبلا سبهت مسغنت ودسي خيبلا ايتعقم بحر صقاكي ويتوسن بهصا ناي صقاخي عقنسي اي عقني يبلا مايت بحصا اي فقد ولا كعبت زخيل ነገር ين عز بزح يصقاخ مسبله ولا مني زيت بالعصا نايتاناتكي ناي صقاخ اومسي اتناتا عص كمان تاي زيكوني يبل مايت زي بلا ويلما عزي بزح صقاخم زلوا نمنغاري مالت لكعي مزته تحايزو اب عدنا ابي زخبر لما انت اسرا حدن سنه ابي زخبر كبر بعلنا يني قدام دبر سينا ارى سوعلو حجي بزعبه دبر سينا نابنت اب هاجرناسي اب ايرترا كندي قدامان كندي قدامات አለው اب ايرترا كندي قدامات አለው ተተዋህና አንደኝ ብል بزيقدس ناشتن عبيتن مالتي حجي فلوطات يزبلكم زلهو فلوطات قدامات عبيتن ناشتن قدام يغنزبلكم زلهو بيت كريستيانات يكونكم قدامات كندي الله كندي الله زفلت اسران شوعاتن ها كندي قدام الله ابي ارترا عبيت قمقم شح قلت شح ايش ها شد الشح شد الشح ويحمش ها عسرت 4 ايش ابي ارترا ناشتن عبيتن قدامات 4 له 4 حجي 4 عبيت بيت كريستيانات قدامات زبالون اسو يكوننا نحجن ولا انتي دا قدامات تباهيلهم افلي ابرخا ويا بريخ بوتا خوينهم كم قدامات تقصيرهم زحسبوا مالتي 4 له حجي كابزيهم 4 قدامات ابي ارترا زلو اتيم طنتاويان زبالو ناب دبرسينا خمت سلازدلو خي اتيم طنتاويان زبالو ناي مجمرتا قدام ابي ارترا دبرهامي نابنت نايابنا ليبانوس مالتي نايابنا ليبانوس قدام دبرهام سو ناي مجمرتاي بالحريو دي صعب ناي ابن ليبان ناي ابن فيليبوس دبر بيزن مالتي دبر بيزن يلنا دما ابن مرقوريوس صعدا صبلهم كافلينا يلنا مش ناتو مالتي بالحريو دبر سيناي بتنتاون نوت يزبلكم زلكم مالتي
حج دبر سينا معاسي تمسريتو كنفلط لنا أنا عدنا نجار كاب كونه عاب قدام كاب كونه نيش سي تاريخكم فلت كنكلالنا دبر سينا قبالهم كله كبابي 320 كساب 30 كل تنزلوا كم مسرته يزين الجار مالتي مسراتي دما أبايو مجمرتا دما سروتو أبونا سلامة كساتي برهاني حج كرمي وجن كم تاريخنا يدبر سينا زنقرنا ولا أبولي كده كي تعرف همان أملوكات إجزابير أنت يكبرونيرو يفتسمون لنيري مسوات إجزابير زعرقولوز نبرة سفراي ناتو ولا أبوريتي خندا أمبر أبها قرنا حجي ملو بملو ولا أنت زيبلنا أملوكات إجزابير أفسوا صون سفراي نيري كابسرائيل دمت أمانتي سلازي حدا كاب قرياتهم سفراي دما إذا دبر سينا تبعي دولو حج بوتاي مالتي بواقع عجن أبصر السميتين عسران شو منتن كسب 30 كل تنزلوا أبونا سلامة كساتي برهان مسروته يبل زيادة عجن زعبيو زسفحه لك قدام أو قرط حزو حقنا قدام كم زهلو وزجبرها أبا يوهاني حج أبا يوهاني ناي تقرأي زي كونه أبا يوهاني ناي قبض مالتي لك زي أبو زيد ما بربعة ميتين سوسانا كباب عامت مالتي زمت أبوي عبد الرسينا متيو نتيا بيتيا تابوت كتو ولا خلو زنبرة علت عسران حدن جنبوتي نيرو سلازي أبا يوهاني انت عزيزو عسران حدن جنبوت ناي دبرسينا قدام تايكو بعالو خون مالتي كبرى بعال تابوت اكزيابير قداسي بيت ستوغورو مالتي قند حراي حدا جزيه براي انت يرينيرو قويتا لكع ناي ولاريت أملاك بيت كريستيان هانيتو كقدسا خلو ب 10 سنة 21 سنة تملكيتو سلازنا بردما إزون ناي دبرسينا بعال كهون عدو بمبال دما عويجو مالتي لازم دبرسينا خلتا جزي يزو بعال قنبوت 21 كمون 21 سنة مالتي دبرسينا انت استقبروا السفرايتيلنا كابت زعابي استقبروا له غرفو زي ننا عاشو تأمرات قريفنا كابت زعابي ناي تأمرات ولاريت أملاك دنقل مريم ل4 ورح انت استقبروا له زعرفت لي يوم جزيه سدتها 4 ورحي ابدا ورسينا تقميطه ولاريت أملاك حج حسبو نفقر ودا حيزا مالتي ها ግብጻውያን እኮ አብ ግብጽ አሳደዱ ዋይና ነው መስሐቀ ስደታ ከንዝክር ከለና እኮ መከራ ሽግር ጥሜት ኩሉ ነገር ግን አብ ደብረሲና 4 ወር ዝዕረፈትሉ ምክንያት እንታይ እንተልና ትሽዑዝ ነበረ ህዝቢ መን ሙኻና ከይፈለጡ ንመን ሓቂፋ ከምዘላ ከይፈለጡ ጋሻ ብሙኻና ጥራሕ እንታይ ገይሮማ ይዕሪፎም ተቀቢሎማ ማለት ትዕርፈሉ ስፍራ ሂቦማ ማለት ስለዚህ ፎቶዎቶ ስለ ደስ ዝበልዋቶም ህዝብ ድማ 4 ወር ዛክል ታገራ ተቀሚጣ ማለት ብድሕሪዩ ክትቅጽልን ከላ መንገዳ ነረ ማለት ልክ ዕዝ ሕጂ ኣብ ሰማይ ዘንሳፈፈ ስፍራ ቤተክርስቲያን ምሻል ቤት መቅደስ ምሻል ኣብ ደብረሲና እሱ እኮ ተዕረፈትሉ ወላዲት አምላክ ይኳ ከምዚ ዝኣመሰለ ክቡር ቦታ ጥንታዊ ቦታ ኣብ ኤርትራ ኣሎ ክንፈልጦ ይግባአና አቡነ ሰላማ ከሳቴ ብርሃን ጥምቀት ዝጀመረሉ አቡነ ሰላማ እንታይ ዝጀመረሉ ጥምቀት ካብ ግብጽ ስልጣን ተቀቢሉ ጵጵስና ተቀቢሉ ንዋየ ቅዱሳት መጽሐፍቲ ሒዙ ታቦት ሒዙ استفلالين ቤተክርስቲያን ዘሊ ነገራት ሒዙ መስመጸ ጥምቀት አበይ ጀሚሩ እንተበልና ኣብ ደብረሲና መጀመርታ ኣብቲ ሽዑ ጊዜ አይዛናን ሳይዛናን ተባሂሎም ድጽውዑ ዝነበሩ ነገሳት ከይተረፉ ነገሳት ናይ አክሱም ማለት በቅድስና ድዝከሩ ሕጂ አብርሃ አጽባሃ ዝባሃሉ ማለት መን አጥሚቅዎም እንተልና አቡነ ሰላማ ከሳቴ ብርሃን አበይ ኣብ ደብረሲና ማለት መጀመርታ በኦም ጀሚሩ አስማቶም ድማ አርባሃን አጽባሃን ኢሉ ካሂብዎም ማለት بدحري دما نتدس عابه حزبي كمان انت يزبل ابتي برانا ناي دبرسينا زلو ناي قلي وي كان ناي تاريخ مصحف كم بزح حزب استلعلسي كم بزح حزبي لطمق حزب مالتي استلعل كمسيو مساخلسي نصحي انت يقبر يزبل عقوما يزبلكم املاح دما فقادو خنس 4 معالت صحي يقومو كيدلنا ابن سلامة كساتي برهان ابي اب دبرسينا ها دحر دما ناخصم قص خيدو أب أنا هيك خيترفون أبنا سلامة كساتي برهان يتم كم سنبرة تاريخي نقرأنا مات نجم مرتا كنتم كستجمروا للسفرة أبها قرنا بيندلنا أب دبرسينا مالت تسعاتو قدسان زعرفوا لا سفرة دبرسينا هنو بحالك بزح جزية تسعاتو قدسان كانوا العلم كلنا نول علينا أبا عيرو خسفرون كله مجم مرتا مسيهم بحاريقن ناي عند برهان مسرعايو تملاليسو مجمرتا مسكودو نتبرهان ايرخوبون
ካልኣይ ግዜ ምስ ከዱ ኣይረኸብዎን ሳልሳይ ግዜ ግን ኣብና ኣረጋዊ መንገዲ ተኸቲሉ ኸይዱ ረኸቦ ይብለና ነቲ ብርሃን ማለት እዩ ሕጂ ስለምንታይ እዮም ቅዱሳን ኩንሶም ካብ መጀመርታ ዘይረኽብዎ ድሕሪ ኢልና መጽሓፍ ኩሉ ግዜ እንታይ እዩ ዝብለና እምበለ መከራ እይትረከብ ጸጋ ከይደኸምካ ከይፀዓርካ ንእሽተይ ከይሓመምካ ትርከብ ጸጋ የላን ብነፃ ዝበሃል ጸጋ የለን ደኺምካ ጸጋ ዝርከብ ስለዚ ድማ ድሓር ምስ ረኸብዋ ኣብና ኣረጋዊት ተደኒቑ ድማ እዚኣ ስፍራ እዚኣሲ ኣብቲ ሽዑ ግዜ ደብረ ሲና ተባሂላ ስለ ፅዋዕ ነበረት ደጊም ከምታ ሊቀ ነቢያት ቅዱስ ሙሴ ኣብ ደብረ ሲና ብርሃን ዝረኣየላ እያ እሞ ድሕሪ ሕጂ ስማ እንታይ ይበሃል ኢሉ ደብረ ሲና ካብ ሰዓት ጀሚሩ ድማ ደብረ ሲና ተባሂሉ ይፅዋዕ ኣሎ ማለት እዩ ስለዚ ተስዓቱ ቅዱሳን ዘዕረፉላ ኣቡነ ሰላማ ብዙሕ ዘደንቕ ነገራት ዝፈፀመላ ኣባ ዮሃኒ ብዙሕ ዘደንቕ ነገራት ዝፈፀመላ ገድሉ ዝተጋደለላ ብዙሓት ብኣላፍ ዝቑፀሩ ኣገልገልቲ ደቂ መዛሙርቲ ዝፈረዩላ ሕጂ እውን እንተኾነ ኣዝዮም ብዙሓት እንታይ ኣለዋ ገዳማውያን ኣለዋ ማለት እዩ ንፈልጦም ሰባት ከይተረፉ ማለት እዩ ኣነ መማህርተይ ዝነበረ ነይሩ ሓደ ኣብ ሃይስኩል ከለና ኣብቲ መጀመርታ እንኳን ንኸምኡ ኢልካ ትግምቶ ሰብ ኣይኮነን ከምዚ ገዳም ክኸይድ ገለ ተባሂሉ ደይሕሰብ እዩ ውዒ ዝበለይ ነይሩ ሕጂ ምናልባት ሃይስኩል ከለኹም ሃይስኩል ተማሂርኩም ዶ ሃይስኩል ዝበፅሐ እስኪ ሃይስኩል ዝበፅሐ በፅሕኪ ሃይስኩል ካብታ ሸዓይ ንላዕሊ ማለት እየ ካብታ ሸዓይ ንላዕሊ የብልኩምን ኣቤት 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 ሓቅና እናድኻታት ክንከው እንዳ ሕጂ መቸም ኣብ ኩሉ ቤት ትምህርታት ሞናሊዛ ገለ ዝበሃል ኣዋልድ ኣለዋ ምስ ናይቲ ቤት ትምህርቲ ብፀበቐት ገለ ትበሃል ሓቀ ሕጂ ሓንቲ ከምኡ ትበሃል ተመሃሪት ነይራ ኣብቲ ቤት ትምህርትና ማለት እዩ ሕጂ ንዝኾነ ነገር ምስ ሓደታ ነፂጋቶ እንጂ እዚ መማሃርትና ዘለኩም ዘለኹ ከዓ ካብ ገጠር ይመፅ እዩ ኣብ ኣስመራ ይቕመጥ ነይሩ ማለት እዩ ሕጂ ንዒቓቶ ወዲ ገጠር ገለ ኢላ ማለት እዩ ብጣዕሚ ሓሪቑ ግህዩ ኣይትብላዕ ኣይትስላዕ ገይርዋ ማለት እዩ ቀጥቂጥዋ ሕጂ ሞናሊዛ ትበሃል ነይራ ምስ መልክዓ ፅቡቕ ገፃ እዩ ከዓ ቀጥቂጥዋ ምሻሉ ኣባላሽዋ ገፃ ዝግባእ ነገር ኣይኮነን ሞናሊዛ ከምዘይ ትበሃል ገይርዋ ማለት እዩ ብድሕሪኡ ግን ክልተ መዓልቲ ጠፊዩ ኣብቲ ቤት ትምህርቲ የለ ኣብቲ እንዳ ስፖርት የለ ኣብ ኩሉ የለን ማለት እዩ ድሕሪ ዝተወሰነ እዋን መፅዩ ማለት እዩ ከባቢ 9 ወርሒ ገለ ይኹን ኣበይ ኣትዩ ገዳም ደብረ ሲና ማለት እዩ ሓዲሙስ ናበይ ከይዱ ንደብረ ሲና ኸይዱ ግን ኣምላኽ ብምንታይ ናብ ምንታይ የምፃካ እንታይ ትገብርኒኻ ኣይትፈልጥኒኻ ማለት እዩ ብድሕሪኡ በቃ ደቂኑ ትምህርቲ ናይ ድቁና ወሲዱ ዲያቆን ኮይኑ ርእሱ ተላፅዩ ኣገልጋሊ ገዳማዊ ኮይኑ መፅዩ ብተልእኾ ሓደ መዓልቲ መፅዩ ናብ ኣስመራ በፂሕና ማለት ሰላም ክብለና መፅዩ ናብ ገዳሙ ተመሊሱ ማለት እዩ ካልእ ሰብ ተቐይሩ ካልእ ሰብ ተቐይሩ ማለት እዩ መወዳእቱ እግዚኣብሔር ኣምላክ የፀብቐሉ እንታይ ንምባል ግን ኣብ ደብረ ሲና ግን ኣዝዮም ብዙሓት መነንቲ ክሳብ ሕጂ እውን ዘለውዎ ስፍራ እዩ ብዙሕ ዘደንቕ ነገራት ዝፍፀመሉ እዩ እንተ ደኣ ርኢናዮ ከምዚ ሕጂ ከይኮነ ኣብ ዝቐረባ ዓመታት ናይ ካብ ኮሮና እዋን ጀሚርካ ማለት እዩ ዝተፈላለየ ናይ ኣገልግሎት ናይ ትራንስፖርት ኣገልግሎት ስለዘየለ ዳ እምበር ዓመት እንታይ እንዳኾነ እዩ ዝኸይድ ኣብ ደብረ ሲና እንተይልና በፀሓይ እናወሰኸ እዩ ዝኸይድ ስለምንታይ ድሕሪ ኢልና ድማ ደብረ ሲና መፂኡ ተመባፂዑ ዘይፍፀመሉ ሰብ የለን ስለዚ ድማ ከመስግን እንታይ ይገብር ማለት ይመፅእ ንኻሊእ ሰብ እንኮላይ ከምዚ ገይረ እኮ ተመባፂዕ ተፈፂምለይ እሞ ንዓንዶ እቲ ዝደለኻ ክበፅሐካ ንዓና ይብሎ ስለዚ ዓመት እንታይ እንዳኾነ እዩ ዝመፅእ እንዳበዝሐ በፀሓይ ዝመፅእ ንምንታይ ተልና እቲ ፀጋ ናይ ወላዲት ኣምላክ ክሳብ ሕጂ ስለ ዘሎ ማለት እዩ ስለዚ ድማ ኣዝዩ ዘደንቕ ነገራት እናገበረ ስጋ ሕጂ ንህዝበ ክርስቲያን ዘገልግል ዘሎ ገዳም ምዃኑ ኣቦታትና ይነግሩና ማለት እዩ ሰላም ለቤትኪ እንተ ቀደሰ አበዶሙ ይብል ማርያም ወልድኪ ዘመንክር በአርያሙ እቲ መንክር ዝኾነ ኣብ ኣርያምሲ ንቤትኪ ስለ ዘቐደሳ ሰላምታ ይግባኣ ብእንቲ ኣነ በልዮ ሰኣሊተ ምህረት እሙ ኦ ድንግል ማርያም ንምሕረት ትልምኒ ኢኹሞ ምእንተናስ ከም ዝበልዮ ይብላ ኢትማስን ግብረ ኢደከ እንተለሃኮ ቀዲሙ ኣቐዲምካ ነቶም ዝፈጠርካዮም ፍጡራትካሲ ብኢድካ ዝሰራሕካዮም ፍጡራትካ ትብሎም እንታይ ትግበሮም ትብሎ ኢተማስን ኣይተጥፋዮም ብኾንቱ ኣይተጥፋዮም ቦኑ ለኮንቱ ከንያ ይፃሙ ጥበበኛ ሰብ ስነቲ ዝሰርሑ ብኾንቱ ዶ የፍርሶ እዩ ስለዚ ነቶም ምስኻ መጀመርታ ክመስጉኑ ንኽውድሱን ንዓይ ከገልግሉን ኢልካ ዝፈጠርካዮምሲ ኣይተጥፋዮም እንዳልክ ምእንታና እንታይ ግበር እዮ ይብላ ደራሲ ማለት ለምን እዮ እንዳበለ
የመስገና ማለት በረከታ ረድኤታ ማላድነታ ናይ ወላዲት አምላክ አይፈለየና ስለዚህ ታሪክ ናይ ገዳማትና ክንፈልጥ ይግባአና ንምባል ልክዕዩ ከምቲ አቀድምና ሕጂ ዘንበብናዮ ወንጌል እንታይ ኢልና ድሕሪና ጎይታናን አምላኽናን መድኃኒናን ኢየሱስ ክርስቶስ ኣብ ቂሳርያ ምስ በጽሐ ኣብ ናይ ፊልጶስ ቂሳርያ እና ሐዋርያት እንታይ በሎም ኢሉ ሰባት ንወዲ ሰብ ምን ይብልዎ ኢሉ ሓቲትዎም ኣብዚ እዋን እዚ ሰባት እንታይ ይብሉ ኢሉ ስለ ዝሓተቶም ገሊኣቶም ኤርምያስ ገሊኣቶም ኤልያስ አይ መጥምቀ መለኮት ቅዱስ ዮሐንስ ተመሊሱ መጽኡ ዝብሉ ካለው ኢሎም ብድሕሪኡ ከዓ ጎይታ እንታይ በሎም ይዝብል ንስኻትኩም ከም መን እዩ ትብሉኒ ሐዋርያ ቅዱስ ጴጥሮስ ቀሪቡ ድማ ንስኻ ወዲ ህያው አምላኽ ኢኻ ብምባል ድማ አምላኽነቱ መስኪሩ ጎይታ ድማ ኢልዎ ስምዖን ወዲ ዮና ይብሎ ስምዖን ወዲ ዮና እቲ ኣብ ሰማይ ዘሎ ኣቦይ ዳ እምበር ስጋን ደምን ኣይገለጸልካን እሞ ብፁዕ ኢኻ እዚ ነገር እዚ ናቲ አምላኽነት ክትፈልጥ በዓልኻ ተመራሚርካ ዘምጻእካዮ ኣይኮነን መን ይገሊጽልካ ኣብ ሰማይ ዘሎ ኣቦይ ማለት ምክንያቱ አምላኽነት ናይ ጎይታ ከምዚ ብናትካ ምርምር ዝፍለጥ ኣይኮነን ንኣብነት ካብዚ እምነትና ወፃኢ ዝኾኑ እኮ ብዙሓት ኣለው ንጎይታ ከም ኣምላኽ ዘይቅበልዎ ሎቱ ስብሃት ማለት ንምንታይ እንተልና እቲ ምግላጽ ካብ መን ስለ ዝኾነ ካብ ሰማያዊ ኣቦ ኣቦታትና ሰማያዊ ኣቦ ስለ ዝገለጸሎም ክርስቶስ ኣምላኽ ምዃኑ መስኪሮም ከም ቅዱስ ሐዋርያ ጴጥሮስ ዝኣመሰሉ ማለት ሐዋርያ ቶማስ እውን እንተኾነ ጎኑ ምስ ዳሃሰሰ እንታይ በለይና ንብል ጎይታዬን ኣምላኸይን ብምባል ማለት እዩ ስለዚ ንቅዱስ ጴጥሮስ ከመስግኖ ከሎ ስምዖን ወዲ ዮና እቲ ኣብ ሰማይ ዘሎ ኣቦይ ዳ እምበር ስጋን ደምን ኣይገለጸልካን እሞ ግን እንታይ ኢኻ እዩ ዝብሎ ብፁዕ ኢኻ ይብሎ ማለት ድሓር ከዓ ንስኻ ጴጥሮስ ኢኻ ኢልዎ ቤተ ክርስቲያነይ ድማ ኣብዚ ከውሕዝ እንታይ ክገብረ ካሃንፃ እየ ኣቐዲምና እንታይ ክንብል ፀኒሕና ብክንደይ ኣእማን ተሃኒፃ ኢልና ብሰለስተ እምኒ ኣብዚ ከውሕዚ ካሃንፀ ደጌታት ናይ ሲኦልካ እንታይ ገብርዋን እዮም ኢሉ ኣይከሕይልዋን እዮም ኣይከናውፅዋን እዮም ይብል ማለት ካብዚ ሓሊፉ ድማ እንታይ ዝብሎ ሐዋርያ ቅዱስ ጴጥሮስ መፍትሕ መንግስተ ሰማያት ሂበካ ኣለኹ ኣብ ምድሪ ዝኣሰርካዮ ኣብ ሰማይ እሱር ኣብ ምድሪ ዝፈታሕካዮ ኣብ ሰማይ ፍቱሕ ማለት ሕጂ በዚ ዕለት እዚ ሐዋርያ ቅዱስ ጴጥሮስ ሽልማት ዝረኸበሉ ወይ ከዓ ስልጣን ዝረኸበሉ እንታይ ምስ ገበረ ኣምላኽነት ናይ ጎይታ ምስ መስከረ ማለት እዩ ትርጓሜ እንታይ ዝብለና ጎይታ ስለምንታይ ንሐዋርያት ሓቲትዎም ክብል እንከሎ ኣቐዲሙ ዝተረኽ ታሪክ ኣሎ እቲ ታሪክ ከዓ እንታይ እዩ ጎይታ ኩሉ ግዜ ደደንቕ ተኣምራት ይገብር ነይሩምሽ ሕጂ ተኣምር ክገብር እንከሎ ሐዋርያት እንታይ ኢሎም እዮም ዝሓስቡ ገና መንፈስ ቅዱስ ዘይወረዶም ስለ ዘለው ከምዚ ዝኣመሰለ ተኣምር ዝገበረ ሲ ነቢ ኤልያስ እዩ ይብሉ አይ ከምዚ ዝገብር ተኣምር ሲ ነቢ ኤርምያስ እሱ ደዳ ኣይኸውን ይባሃሉ ማለት ገሊኣቶም ከዓ አይ ዮሐንስ እዩ ተመሊሱ መፅኡ ከዓ ይብሉ ምክንያቱ ዮሐንስ መጥመቕ እንታይ ገይሩ ነይሩ ሰው ንሄሮዶስ ስለ ዝተቃወሞ ኣብ እስሩ ቤት እትዩ ኣብ መወዳእታ ድማ ርእሱ ብሰይፊ ከም ዝቁረፅ ገይርዎ ስለ ዝነበረ ገሊኣቶም ድማ አይ ዮሐንስ እዩ ተመሊሱ መፅኡ ይብሉ ነይሮም ማለት ሕጂ ሐዋርያት እዮም እዚኦም ዝብለኩም ዘለኹም ማለት ጎይታ ልብን ኮላሊትን ስለ ዝምርምር ሓሳባት ናይ ሰባት ስለ ዝፈልጥ ድማ ከሰንብዶም ኣይደለየን ንስኻትኩም ደቂ መዛሙርተይ ተባሂልኩም ከምዚ ክትብሉ ኣይኮነን ኢልዎም እንታይ ደኣኒ ብጥበብ ገይሩ ክሓቶም እንከሎ ንርኢ ማለት ሰባት ንወዲ ሰብ መን ይብልዎ ኢልዎም ንስኹም እንታይ ትብሉኒ ኮንኩን ኢልዎ መጀመርታ ወይ ከዓ እንታይ ኢኹም ትብሉ ዝነበርኩም ሰሚዕኩም እኳ ኣይኮነን ኢልዎም ከምኡ እንተኢልዎም ክስንብድ እዮም ጎይታ ብጥበብ ገይሩ ሰባት ንወዲ ሰብ መን ይብልዎ ኢልዎም ቀሊል እዩ ብዛዕባ ሰባት ንምዝራብ ብጣዕሚ ቀሊል እዩ ማለት አይ ሰባት መን ብሉኻ ድሕር ደሊኻ ዳ እሞ ኢሎም ገሊኣቶም ኣለው ኤልያስ እዩ ዝብሉኻ ገሊኣቶም ከኤርምያስ ዝብሉኻ ገሊኣቶም ከዓ ዮሐንስ ዝብሉኻ እውን ኣለው ምስ በልዎ ብድሕሪኡ ግን ጎይታ ንስኻትኩም ከ ሕራይ ሰባት ከምዚ ይብሉ ኣለዎ ንስኻትኩም ከ ሕጂ እቲ መልሲ ግን ናይ መን እዩ ነይሩ ናይ ሰባት ዋላ ናቶም እዩ ነይሩ ማለት ንስኻትኩም ከመን ትብሉን ኢልዎ ኣብዚ እዋን እዚ ግን መልሶም ስለ ዝወድኡ ስቑ ኢሎም ማለት እዩ መልሱ ዘይወዳእ ሓደ ሐዋርያ ጥራሕ ነይሩ ንሱ ድማ ቅዱስ ጴጥሮስ እዩ ንሱ ዋላ ንሐዋርያት ከማን ከምኡ ክሰምዖም እንከሎ ገሰፆም እዩ ዝብል መጀመርታ ኣብቲ ታሪክ እኮ ከምዚ እኮ ነቢ ክርስቶ እዩ ክበሃሉ ከሎ ገሰፆም እዩ ዝብል እሱ ወዲ ኣምላኽ ኢልዎም ግን ኣይሰምዕዎን
ስለዚህ ድማ ጎይታ ስለምንታይ ዳሓቶም ዘለና ሐዋርያት እንተልና እቲ ምስክርነት ናይ ሐዋርያ ቅዱስ ጴጥሮስ ክግለጽ ስለዘለዎ ሰባት ክፈልጥዎ ስለዘለዎም ማለት እዩ ስለዚህ ጎይታ ስኻትኩም መን ትብሉኒ ምስ በሎም ሐዋርያ ቅዱስ ጴጥሮስ ቀሪቡ ንስኻ ወዲ ህያው አምላኽ ኢኻ ኢልዎ ማለት እዩ ኣብ ሰዓት እዚ እምባሬ ጎይታ ስሞን ወዲ ዮና እዚ ነገር ዝመን ይገልጽልካ ኢልዎ ኣብ ሰማይ ዘሎ ኣቦይ ወይ ከዓ ሰማያዊ ኣቦይ ማለት ስለዚህ ድማ ኩሉ ስልጣን ተኽገብሮ ከሎ ንሪ ብጽዕና ክህቦ ከሎ ብፁዕ ኢኻ ቅዱስ ኢኻ ክብሎ ከሎ ማለት እዩ ፍሉይ ኢኻ ክብሎ ከሎ ስልጣን ካሂቡኻ መፍትሕ መንግስተ ሰማያት ተውህቦ መራሁት ለአቡነ ጴጥሮስ مش ንብላው ጊዜ ቅዳሴ ወድንግልና ለዮሐንስ ወመልእክት ኢልናኻ ለአቡነ ጳውሎስ እስመ ውእቱ ብርሃና ለቤተ ክርስቲያን እናበልና ኣብ ጊዜ ቅዳሴ ዝውእቱ ጊዜ ባርኮት ክበሃል ከሎ ንብል ስለምንታይ እንተልና ናይ ስልጣን ወይ ከዓ መፍትሕ ዝተዋሃበ ቅዱስ ጴጥሮስ ስለዝኾነ ስለዚህ እምባሬ ኢዱ ኣብ ርእሱ ኣንቢሩ ድማ ባረኾ ይብል ማለት እዩ አርሳይሮስ ተባሃለ አርሳይሮስ ማለት ድማ እንታይ ማለት እዩ ድሕሪልና ርእሰ ሊቃነ ጳጳሳት ናይ ዓለም ማለት እዩ ኣብ ዓለም ኣብ ዘለው ሊቃነ ጳጳሳት እቲ ዝዓበየ መን እዩ ድሕሪልና ብኽብሪ ብጸጋ ብስልጣን ማለት ናይ ብዕድመ ይኮነ ብኽብሪ ዝዓበየ ሐዋርያ ቅዱስ ጴጥሮስ እዩ ማለት ልክዕ ካብ ሰማይ ከማን መላእኽቲ አንጎድጎዱ ይደልዎ በሉ ይብል ማለት ይግብኦ ብቑዕ ንዑ ዝኸውን ብምባል ድማ ሐዋርያ ቅዱስ ጴጥሮስ ዝግባእ ሽልማት ከም ዝኾነ መስከሩ ይብለና ማለት እዩ ስለዚህ ጎይታ ድማ እንታይ ስኻ ከውሕኻ እሞ ቤተ ክርስቲያነይ ኣብዚ ከውሕስ እንታይ ክገብረ ካሃንፀ ከውሕስ ተባሃለ እንታይ እንተልና ናይ ቅዱስ ጴጥሮስ እምነቱ እንታይ ነይራ ጎይታ ንስኻ ወዲ ህያው አምላኽ ኢኻ ስለዚህ ናትና እምነት እንኮላይ ናትና ቤተ ክርስቲያን ዝተሃነፀትሉ ቀንዲ እንታይ እዩ ድሕሪልና ኣንሕና ብክርስቶስ ክርስቲያን ዝተባሃልናሉ አምላኽነት ናይ መስለን ኣምን ናይ ክርስቶስ ማለት ክርስቲያን ዝበሃል አምላኽነት ናይ መን ዝኣምን ናይ ክርስቶስ ዝኣምን ደገታት ናይ ሲኦል ጋር እንታይ ክገብሩዋን እዮም ዝብል ኣይክሕይሉዋን እዮም ፈተና የብላን ቤተ ክርስቲያን ኣይኮነን ኢሉ ጎይታ ፈተና የለን ኣይኮነ ግን እንታይ ይገብሩዋን እዮም ኢሉ ክፍትንዋዮም ግን ኣይክሕይሉዋን እዮም ምክንያቱ መሰረታ እንታይ ስለዝኾነ ከውሒ ስለዝኾነ ተሪር ስለዝኾነ ሑፃ ኣይኮነ መሰረታ ዋላ ኣብ ካልእ እኮ ጎይታ ክምህር እንከሎ እቲ ቃለይ ሰሚዑ ዘተግብርስ ነሰብኣይ ይመስል ብምባል ሓደ ምስላ ነገሮም ይብለና ቃለይ ሰሚዑ እንታይ ዝገብር ዘተግብር ማለት ቤቱ ኣብ ከውሒ ዝሃነፀ ሰብኣይ ይመስል ኢሉ ምክንያቱ ዝናብ ዘነበ ንፋስ ነፈሰ ወሓይዝ ወሓዘ እታ ቤት እቲኣ ግን ኣብ ከውሒ ዝተሃንፀ ስለዝኾነ እንታይ ኮነትን ኣይፈረሰትን ቃለይ ሰሚዑ ዘይተግብሮ ድማ ነዚ ዓሻ ሰብኣይ ይመስል ኢሉ እሱ ድማ ቤቱ ኣብ ምንታይ ዝሃነፀ እዩ ዝብሎ ኣብ ሑፃ ዝናብ ዘነበ ንፋሳት ነፈሰ ወሓይዝ ወሓዘ እታ ቤትካ እንታይ ኮነት መሰረት ስለዘይብላ ዓነወት ኣወዳድቃ ድማ ዓብ ኾነ ይብል ማለት ስለዚህ መሰረቱ ኣብ ከውሒ ዝኾነ ወይ ድማ እምነቱ ኣብዚ ናይ ሐዋርያ ቅዱስ ጴጥሮስ ምስክርነት ጎይታ ንስኻ ወዲ ህያው አምላኽ ኢኻ ዝብል ዝገበረ ንዘላለም እንታይ ይከውን ኣይናወፅን ማለት ክርስቶስ አምላኽ ኢሉ ዝኣምን ሰብ ፈፂሙ ብሃይማኖቱ ኣይክናወፅን ማለት ብድሕሪኡ ትሽልማት ዝመጽእ ማለት መፍትሕ መንግስተ ሰማያት ንዓኻዩ ኣብ ላዕሊ ኣብ ምድሪ ዝኣሰርካዮ ኣብ ላዕሊ እሱሪ ኣብ ምድሪ ዝፈታሕካዮ ካብ ሰማይ እንታይ ፍቱሕ እዩ ሕጂ በዚ መሰረት ተወራሪዱ ድማ ኣቦታትና ካህናት እዚ ስልጣን ዘሎ እዚ ሕጂ ክንፈልጥ ይግባአና ወዮ ብጣዕሚ ካብ ድኻምና ዝተላዕለ ንዕሙን ከም ዝደኽሙ ጌርናዮም ስለ ዝኾና ዳ እምበር ንኣብነት ሕጂ ብዙሕ ሰብ በዚ ዕለት እዚ ቤተ ክርስቲያን ገዲፉ ኣብያ ኣሎ ኣብ ካልእ ኣሎ ምሽ ኣብ ድጥዕሞ ኣሎ ክህልዎ ዝግብኦ ግን ኣበይ ኣብ ቤተ ክርስቲያን ሕጂ እቶም ኣቦታትና ናይ ብሓቂ ዱልዱላት ነይሮም እንተዝኾኑ እንታይ ክገብሩ እዩ ዝግብኦ ነብሲ ወከፍ ኣቦ ማለት ቤተ ክርስቲያን ዘይከይድ ወዲ እንተ ደኣ ሃልይዎ እንታይ ኣለዎም ስልጣን ናይ ሐዋርያ ቅዱስ ጴጥሮስ ስልጣን ኣለዎ እሱ ድማ እንታይ ኣብ ምድሪ ዝኣሰርካዮ ኣብ ሰማይ እንታይ እሱሪ ኣብ ምድሪ ዝፈትሐካዮ ኣብ ሰማይ ፍቱሕ ዝወደይ ቤተ ክርስቲያን ድሕር ደይ ትመላለስ ተኾንካ ይዕሪፍካ ከለኻ ቀዳመ ሰንበት ዕረፍቲ ከለኻ ድሕር ደይ ትመላለስ ኮንካ ኣብዚ ምድሪ እንታይ ገይረካ ኣለኹ እዩ ዝበሃል ኣሲረካ ኣለኹ እንታይ ትካለ እንታይ ጥቕሚ ኣለዎ ስልጣን ሒዝካ ድሕር ደይ ጥቀመሉ ተኾንካ እንታይ ዋጋ ኣለዎ ቅድም እኮ ቦታትና ብምንታይ እዮም ዘፈራርሑ ነይሮም በቃ ሰብ ይበኣስ እሞ ድሕር ምዕራቕ ተኣብዩ እንታይ እዮም ዝገብሩ ወጊዝና ካለና በቃ ቤተ ክርስቲያን ከይተኣቱ ተወጊዝካ ኣለኻ ምስ ሓዳሩ ይበኣስ እሞ ዕርቀ ተኣቢ በል ወጊዘካ ኣለኹ ድሕር ኢሉ ኣባት ነፍሱ
كيف تون تيجبر كم يجرو خاب حبرة تصوب خفلان كم يجرو خاب بيت كريستيان خفلان كم يجرو خاب سجاو دوم خفلان حجيجن فقر بيت كريستيان سلازي له وجيزة كان كمان سب تيجبر كان حج أي سمع كان يفتي ما قليلنا يوم مالت أتزجب باقي نسين يرو مالت مخنياتو أتي سلطانو زفلته كان أنت را وجيزك أفسما يسوريخا حج لك إيه تقال كان أيمني تلنا نهاورات كلا يكون نايقوي تقالي عبز مدرزي زعسر كيا عبز سماين تخبوري يزوال قويتا وسوري له عبز مدرز فتح كيا عبز سماين فتحي سلازي همز عين السلطان أبوات كم زلهم كم فلتي قبعنا مالتي هذا قدس بيتروس دما سالت إنه عمنا زنبورو دما كم جزء عام مسألة عبي سلطان كركب إنكله نري برغتنا هذا قدس بيتروس عي فلينا برغتي عدلنا لكي هذا قدس توماس وانت أمرات زقبورو على جري هنديو نزي أنا جيرنا كم فقادو مدبنا عنو دينا مالتي هذا قدس توماس كم نفولتو حجر سكوتو هندي حجي تا زقبر عبز على تستعمرات راحين عن الزرب أزي بوز حجر نقطة عمرات جيري هذا قدس توماس أبزقن فليزة بلان تايا حرينا كستمرون كله أي تزمو كابزموت انتاي كوري بلام يار رحابو مخنيات زموت نفسي يزقتل سيف دادين سقاي يزقتل يبلام يار أسوي علنا لنا سيف من تاي يزقتل سقا هاي يزقتل نفس هاي كون عندك لا سيف زموت قن انتاي كاي يزقتل نفس هاي يزقتل سبك زمون كله منفسي مسكالي منفس انتاي يزقبر سحبر مالتي تز بتعامي سب حنساب انت دا ازميو نابت نور هيوت نخملس بتعام اشكاري بتعام بزح نسحان بزح سجدتن صلوتن زدليو حاتياتي مالتي لذي كم قليل حاتيات كي مثلنا زموت كبال نقولو ناي نوري مالتي ስለዚህ አረ ቅዱስ ቶማስ ድማ መጀመርታ ከሰምሮም እንኮሎ ካብ ዝሙት እንታይ ግበሩ ረሓቁ እናበለ ከሰምሮ እንኮሎ ሓደ መንእሰይ ይሰማ ግን ነይ ሒዙ ዝሙት ነፍስኻ ይዝቀትል ሰይፍ ግን እንታይ ካይ ዝቀትል ስጋኻ ሕጂ ሓደ ክልተ ክብል ናብቲ እንዳ ጭፈራ ቤት ኣተወ ይብል ዝመንእሰይ እንጂ ሓደ ክልተ ንፈልጦ እንድናምስ ሓደ ክልተ ዶ ንበልተ ኢሉ ሰብ ትድስተ ንስተ ማለት እዩ لك عيو قربتي سلاز دونغ يدحر سب سلاد ترفه تا اوت شيء بستة شد سبيتي كم تناي قدومو تي حماق تكبار زلي مسيلوا بل اوتو ندق استبلو اجنسو كنت ماهيري كبهايراتو ماس انت يزبل كاب زموت رحابو زموت انت يزغتل نفس خاي يزغتل سيف دا انت كاي يزغتل سغا خاي يزغتل اي فالو نزي تبلي يرلخ تريفيو أنا سيترفني أيقبرن قوم قبل أقوله العالم دجار مسيل وقت كدودة جمرتي بدحري يوجن أنت هاي كيلو تي قال له هاري توماس تذكره كاب زمت زمينا نفسنا نقتل بسيفي أنت زي جبرائيل ديس قاعد راح تموت بمبال بسيفي جيرو أنت سايب الكسارة مالتي تيجي سبيت تكوينه مويتا حجي سو هاري معاملته جن تماري سخانا بيمتي نبتي قبائنا هاري توماس مالتي هذا تمازما مهيرو وديو أموداتا مش مغفلت لنا مغفلتي مسكفلة قديسو باريخو مسحابهم كلهم كافت مغفلت خلو خلو زمان سيجن كافت مغفلت خلع التالي إيدو تتحيزا ترفتيو أبيعتو مالت بدي حرزي بالمنفس قدوس قليت إكايو مستيركا قليت ويمو انتاي كم زيوركا تزارب يلو بدي حرزي تمانيسي أي كم زخت بالكتسمرن كاللها سميعس كم زي لا مسجدرة نسب سيف هاري ما يعيلوا مالتي بدي حريو جن اتزقبع تقصات إيبو نعنا يبليدوا تتحيزهم دما نفط بوتا مسكودو كسادا نبينو تسترفع أكالا نبيني يزولو كم تا بسيف خازو غرس كيا على العلكا دما على قبايلو كسادا تسترفع أكالا مالتي لك عدما هم وغيرو هاري قدو سوماسنا وعملاخو مسألة إذا سويت زياد دحانتي بل ويدما هيوتا تمرسي بلنا مالتي دحارقنا هاري قدس توماس حتى زماوي سبيت سلاز نبرت مچم سب بزموت نير تداميت بيزاتو قال ولا حنت يقولون سيولي مالتي سلازي ابيت صنيحكي زرعاخي كل ነገር ካ ተዛረብ በላይ حجتي اركينا يسنكسارسي نزيا تاريخ ጽቦ ገሩ ሕጽራ ቢል እንዲ ዝገልጻ ንዓኹም ብበልኩም ሰላም ለቶማስ ድህረ ለብእሲት አህየዋ በቤተ መያዚ እንተ ሃረርዋ سوبة تسئلة تنقروا حاب بتسهت بونوسو سوا تبيلو مسلي انزحلو كنوا تسألني أفو زلكت ايوا تبيل مالتي حج انتاي مبال سلام نتوماس اندي زبل
ድሕረ ለብእሲት ኣህየዋ ነቲ ሰበይቲ እቲኣ ዘሕወያ ሃዋርያ ቶማስ ንዑ እንታይ ግቦ እዩ ዝብል ሰላምታ ዓይነይቲ ሰበይቲ እንተበልና ድማ ብቤተ መያሲ እንተሓረድዋ ኣብቲ ናይ ምሸት ቤት ንዝሓረድዋ ይብል ማለት እዩ ድሓር ምስ ሓተታ ክትነግሮ ኣበይ ከም ዝፀንሐት ከይዳስ ኣበይ ከም ዝፀንሐት እንታይ ከም ዝረኣየት ትቤሎ ምስሊ እንዛሃሎ ከነዋ እንታይ በሎቶ እዩ ዝብል እንታይ ርኢኽ ተዛረቢ በፀንሕክ ምስ በላ ምሳይ ዶ ይነበርካን ኢኻ ምሳይ እኮ ነርካ ኢኻ ከምዚ ክትብል ሲ ዶ ይሰማዓኩኻን እዚኣ ነፍሲ እዚኣ ሲ ናተይ ምርኮ እያ እሞ ኦ ጎይታ ነብሳ ምለሳ እንዳልካ ብዛዕባይ ክትፅሊ ከለኻስ ኣይሰማዓኩኻን ዶ ስለዚ ምሳይ ነርካ ኢኻ ሞ እንታይ ግበር ኢላቶ በዓልኻ ተዛረብ ኢላቶ ማለት ተረዲና ሕጂ ትምስጢር እዚኣ ሰበይቲ መይታ ግን ሃዋርያ ቶማስ እንታይ ይገብር ነይሩ ኣብ ቅድሚ ጎይታ ኮይኑ የማልድ ይልምን ነይሩ እታ ሰበይቲ እቲኣ እንታይ ክትከውን ክድሕን በል ስለዚ ኣበይ ነርክ እንታይ ርኢኺ ክብላ ከሎ ምሳይ ዶ ይነበርካን ኢኻ እዛ ምርኮ እዚኣ ናተይ እያ እንዳበልካ ንጎይታ ክትልመኖስ ኣይረኣኹኻን ዶ ስለዚ እንታይ ግበር ኢላቶ ብሓፈሻ እንታይ ትገብር ዘላ ማለት እዩ ንሳኻ ክብሪ ናይ ሃዋርያ ቶማስ ትገልጽ እያ ዘላ ማለት እዩ ስለዚ እዚ ዘደነቕ ተኣምራት ዝፈጸመሉ ዕለት እዩ ሃዋርያ ቅዱስ ቶማስ በረኸቱ ቅዱስ ጸሎቱ ናይ ሃዋርያ ቶማስ ኣይፈለየና ኣማላድነታ በረከታ ናይ ወላዲት ኣምላክ ድንግል ማርያም ኣይርሓቐና እንደገና ለዛኣቲ ቤት ትብል መዝሙርና ሓንቲ ግዜ ዘሚርና ክንውዲና እግዚኣብሔር ይኽበር ይመስገን ብስም ስላሴ ኣሚንናን ሓይልናን ንዘምር ለዛቲ ቤት ሃነፃ ወልድ ለዛቲ ቤት ሃነፃ ወልድ ወፈጸማ መንፈስ ቅዱስ ወፈጸማ መንፈስ ቅዱስ ወፈጸማ መንፈስ ቅዱስ ወፈጸማ መንፈስ ቅዱስ ለዛቲ ቤት ሃነፃ ወልድ ለዛቲ ቤት ሃነፃ ወልድ ወፈጸማ መንፈስ ቅዱስ ወፈጸማ መንፈስ ቅዱስ ወፈጸማ መንፈስ ቅዱስ ወፈጸማ መንፈስ ቅዱስ ለዛቲ ቤት ሃነፃ ወልድ ለዛቲ ቤት ሃነፃ ወልድ ወፈጸማ መንፈስ ቅዱስ ወፈጸማ መንፈስ ቅዱስ ወፈጸማ መንፈስ ቅዱስ ወፈጸማ መንፈስ ቅዱስ ስለ መዝሙሩ እግዚአብሔር ይኽበር ይመስገን ብድጋሜ ናይ ወላዲት ኣምላክ በረከታ ይፈለየና ዝመሃርን ዝመዓርን እግዚአብሔር ኣምላክና ኣምላኽ ኣቦታትና ክብርን ምስጋናን ንዑ ይኹኖ ብሽዕርፍ ዕርፍ ንበል